ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ሰላሙ ዓለይኩም ወራሕመቱላሂ ወበረካቱህ። እንሆ እምበኣር ኣስተምህሮና ናይ ፍቅሂ ንነዊሕ ግዜ እንከታተሎ ዘለና፣ ሎሚ እውን ኣብቲ ጀሚርናዮ ዝነበርና ካብቲ ኣሕካም ናይ ስያም ንዑ ኢና ክንቅጽል። ክቡራት ኣሕዋት፣ ስያም ሻህር ረመዳን ካብቲ ቀንዲ ሩኩን ምን ኣርካን ልእስላም ምዃኑ፣ ከምኡ እውን ናቱ ሽሩጥ ዋጅባቱን እቲ ሩኩን ዝኾነን ድሕሪ ምርኣይና፣ ሙስተሓባት ኣየኖት እዮም፣ ብጀካ ረመዳን ከ ክትጾሞም ዘለካ መዓልታት ከ ፍቱው ዝኾኑ ዝብል ድማኒ ርኢና ኔርና። ንሳቶም ድማኒ ከም ናይ ሶንን ሓሙስን፣ ከምኡ እውን ኣያምል ቢድ ዝበሃሉ፣ ከምኡ እውን ናይ ዓሹራ፣ ናይ ዙልሕጃ ደለዉ ስያም፣ እዚኣቶም እውን ብጀካ ኣብ ረመዳን፣ ድሕሪ ረመዳን ፍቱው ዝኾኑ ስያም ድጽወመሎም ግዜታት እዮም ኢልና ጠቒስና ኔርና። ሎሚ ካብቲ ምስ ስያም ድተተሓዘ ዑለማእ ድዝክርዎ ድማ፣ ማ ዩክራህ ወየሕሩም ሚነ ስያም፣ መክሩህ ድኾነሉ ወይ እውን ኣሕያነን እውን ሓራም ዝኾነሉ ስያም ኣሎ ማለት እዩ። እቲ መክሩህ ኣብቲ ረሱል ዘይጸምዎ ንስኻ ከም ሱና ጌርካ ወሲድካ ክትጸውም ከለኻ፣ ንምሳሌ ካብቲ ዑለማእ ድዝክርዎ ሻህር ረጀብ። ሻህር ረጀብ ኣብ ግዜ ጃሂልያ ቅድሚ እስልምና እዚ ናይ ጾም እዩ ተባሂሉ ኣብ ረጀብ ብዙሕ ስያም እዮም ደብዝሑ ነይሮም ማለት እዮም። እዚ ሸዓኢር ናይ ጃሂልያ እዩ፣ ናይ እስልምና ኣይኮነን። ولذلك روى أحمد بن خرشة بن الحر قال: رأيت عمر بن الخطاب፣ ንሰይድና ዑመር ስኒ ርእየዮም ኣርኪበሎም ይብል ሓደ እብን ልሓር ዝተባሃለ ማለት እዩ፣ ካብ ታብዒን። يضرب أكف المترجبين፣ ነቶም ረጀብ ብፍላይ ኢሎም ናይ ረጀብ እንዳበሉ ድጾሙ ዝነበሩ ሰይድና ዑመር ይሃርምዎም ርእየዮም። ويقول: كلوا فإنما هو شهر كانت تعظمه الجاهلية። እዚ ናይ ጃሂልያ እዩ፣ ነቢና ሙሓመድ ዓለይሂ ሰላቱ ወሰላም ደምጽእዎ ስያም ኣይኮነን ይብሉ ነይሮም። ከምኡ እውን ካብቲ መክሩህ ዝኾነ ናይ ስያም ማለት እዩ፣ يكره إفراد يوم الجمعة بصيام፣ ጅምዓት ጥራሕ ፈሊኻ፣ ጅምዓት ጅምዓት ንኽትጸውም ፈፈሊኻ፣ እዚ እውን ካብቲ መክሩህ ዝኾነ እዩ። ምኽንያቱ ነቢ ዓለይሂ ሰላቱ ወሰላም እንታይ ኢሎም? لا تصوموا يوم الجمعة إلا أن تصوموا يوما قبله أو يوما بعده። ጅምዓት ኣይትጹሙ ኢሎም። لا تصوموا يوم الجمعة፣ ብጀካ እንትርፊ أن تصوموا يوما قبله أو يوما بعده፣ ሓንቲ መዓልቲ ቅድሚኣ፣ ሓሙስን ጅምዓትን፣ ወይ ድማ ጅምዓት ጺምካ ቀዳም ክትውስኸሉ ተዘይኮይንካ፣ ንበይና ጅምዓት ኣይትጹሙ ዝብል ሓዲስ ናይ ነቢና ሙሓመድ ዓለይሂ ሰላቱ ወሰላም ኣብ ሪዋየት ልቡኻሪ ወሙስሊም ኣለና። ወይ ቅድሚኣ ሓሙስ ትጸመላ፣ ወይ ድማ ብድሕሪኣ ቀዳም ትጸመላ ማለት እዩ። ከምኡ እውን يكره إفراد يوم السبت بصيام፣ ቀዳም መዓልቲ ድማ ንበይና እውን ካብቲ መክሩህ እዩ። ምኽንያቱ ሓዲስ ኣሎ፣ ነዓም ገለ ዑለማ ሰሒሕ እዩ ይብልዎ። ንሱ ድማ እንታይ? لا تصوموا يوم السبت إلا فيما افترض عليكم፣ ብጀካ ኣብታ ፈርዲ ተዘይኮይኑ ስኒ ኣይትጽሙ ኣብ ቀዳም ዝብል ኣሎ። والمقصود፣ ዑለማ እንታይ እዮም ዝብሉ ነዚ ሓዲስ እዚ? እዚኣ እንታይ ማለት እዩ? تخصيص صيامه፣ ቀዳም ፈሊኻ ንበይና ድማ ኣይትጹም። أما إذا ضم إلى غيره فلا بأس፣ ካሊእ ምስኡ ወሲኽካ፣ ንምሳሌ ጅምዓት ጼምካ ነርካ፣ እወ ቀዳም ድማ ንክትጸውም ኣለካ። ምኽንያቱ ጅምዓት ንበይና ኣይትጹምዋ ኢሎም እዮም ነቢ ዓለይሂ ሰላቱ ወሰላም። እንታይ ደኣ ብቕድሚኣ ወይ ብድሕሪኣ ካብ በሉ ጅምዓት ተጼምካ ቀዳም ድማ ትውስኸላ ማለት እዩ። ሓዲስ ኣለና፣ ሊኡሚ ኣልሙእሚኒን ጁወይርያ ወቀድ ደኸለ ዓለይሃ የውም ልጁምዓ። ነቢ ዓለይሂ ሰላቱ ወሰላም ናብ ጁወይርያ የውም ልጁምዓ ምስ መጹ ወህያ ሳኢማ፣ ጸይማ ጸኒሓቶም። ኣሱምቲ ኣምስ ኢሎማ፣ ትማሊ ሓሙስ ጼምኪ ዲኺ ኔርኪ ደኣ ሎሚ ጅምዓት ጼምኪ ኢሎማ። ቃለት ላ፣ ትማልስ ኣይጾምኩን። ቃል ቱሪዲና ኣን ተሱሚ ቀደን፣ ጽባሕ ቀዳም ክትጾሚ ትደሊ ኣለኺ ዲኺ? ቃለት ላ፣ ኣይጸውምን እየ። ቃለ ኣፍጥሪ፣ በሊ ፈኣፍጥሪ ኢሎማ፣ ኣፍጥሪ ኢኺ ኢሎማ። ኢዘን ጅምዓት ንበይና ክትጸውም ኣይትኽእልን ኢኻ፣ ምስኣ ግን ቅድሚኣን ወይ ድሕሪኣን ክትጸውም ትኽእል ኢኻ ካብ ተባሃለ፣ ቀዳም ንበይና እውን ኣይትጹማ፣ ቅድሚኣ ወይ ብድሕሪኣ ትውስኸላ ተኾይንካ እውን ጹም ማለት እዩ ኢሎም ዑለማ ይውጅህዎ ማለት እዮም ነዚ ሓዲስ። ወይ እውን ኣጋጣሚ ኮይኑ ዓሹራ ወይ ድማ ናይ ዮም ዓረፋ ከምኡ ዓይነት እንተ ደኣ ኣጋጢሙ ግን ከራህያ እውን የብሉን ይብሉ። ካሊእ ካብቲ ዑለማእ ዝጠቕስዎ እውን ተሕሪም ስያም የውም ሸክ፣ ኣብቲ ዘጠራጥር መዓልቲ ናይ ረመዳን፣ ረመዳን ሎሚ ድዩ ኣይኮነን ተባሂሉ ሰብ ኣብ ጥርጥር እንከሎ፣ እዚ መዓልቲ እዚ እሞ ኣነ ጼምየ ክውዕል እየ ክትብል የውመ ሸክ፣ እዚ ካብቲ ሙሓረም ይብሉ፣ ተሕሩም ይብሉ። ወሁወ የውም 30 ሚን ሻዕባን፣ መበል 30 ናይ ሻዕባን ማለት እዩ። ኢዛ ካነ ፊ ሰማኢ ማ የምነዑ ሩእየት ልሂላል፣ ሂላል ኣይተረኣየን ኣሎ፣ ረመዳን ኣትዩ ድዩ ኣተወን ኣይተፈለጠን፣ ግመ ኮይኑ፣ እዛ መዓልቲ እዚኣ ሰብ እንዳተጠራጠረ ከሎ ንስኻ ክትጸውም ጽሉእ እዩ ማለት እዩ። ሓዲስ ዓማር ረዲየላሁ ዓንሁ ቃል፣ መን ሳመ ኣልየውም ለዚ ዩሸኩ ፊሂ ፈቀድ ዓሳ ኣበል ቃስም ዝብል ሓዲስ ኣሎ። ኣብታ ተጠራጥር መዓልቲ ዝጾመ ሰብ ንረሱል ዓለይሂ ሰላቱ ወሰላም ማዕስያ ከም ዝገበረ እዩ፣ ንረሱል ከም ዝኻለፈ እዩ። ወሊቀውሊሂ ነቢ ዓለይሂ ሰላቱ ወሰላም እውን ኣብ ሓዲስ እንታይ ኢሎም ኣብ ቡኻሪ፣ ላ የተቀደመና ኣሓዱኩም ረመዳን ቢሰውሚ የውሚን ኣው የውመይን፣ ንረመዳን ስኒ ቅድሚኣ ሓደ መዓልቲ ክልተ መዓልቲ ቀዲሙ ኣይጹም ኢሎም። ኢላ ኣን የኩነ ረጁሉን ካነ የሱሙ ሰውመሁ ፈልየሱም ዛሊከ ልዮም። ግን ሓደ ሰብ ስያም ነይርዎ ወይ ቀዳእ ነይርዎ፣ ብኸምኡ ተኾይኑ ድጸውም ዘሎ ጸገም የብሉን። ኣማ ቅድሚ ረመዳን ግን ዝያዳ ኣጅሪ ክረክብ ወይ ገለ ኢልካ ካልኣይ ቅድሚ ክልተ መዓልቲ ወይ ቅድሚ ሓደ መዓልቲ ክትጸውም ግን ኣነቢ ዓለይሂ ሰላቱ ወሰላም ከልኪሎም እዮም። ወልማዕና ላ የተቀደም ኣሓዱ ረመዳን ቢሰውም የውም ዩዓዱ ሚንሁ ቢቀስድ ልእሕትያጥ፣ እሕትያጥ ክኾነኒ ምናልባሽ እስከ ረመዳን ከይትኸውን ዝብል ብኸምኡ ንክትጸውም እዩ እቲ ጽሉእ ኮይኑ ደሎ ማለት እዩ። ፈኢነ ሰውም ሙርተቢጣ ቢሩእያ፣ ስያም ኩላ ግዜ ምስ ምንታይ ዝተተሓዘ እዩ? ምስ ሩእያ እዩ። ወርሒ ርኢኻ ሽዑ እዩ ድጽዎም። ሂላል ተራእዩ ኣሎ ናይ ረመዳን ኢሎም እዕላን እንተ ደኣ ተገይሩ ሽዑ ኢኻ ደኣ እምበር ትጸውም። እሕትያጠን ምናልባሽ ረመዳን ከይከውን ኢልካ ቀዲምካ ክትጸውም እዚ ካብቲ ጽሉእ ዝኾነ እዩ ማለት እዩ። ከምኡ እውን ዑለማ ካብቲ መክሩህ ዝኾነ እንታይ ይብሉ ማለት እዮም? ያሕሩሙ ሰውሙ የውም ልዒደይን፣ ኣብ መዓልቲ ናይ ዒደይን፣ ዒድ ልፍጥር ከምኡ ድማ ንዒድ ልኣድሓ፣ ኣብዚኣተን ኣብዘን መዓልቲ እዚአን ክትጸውም ሓራም እዩ። ሊሓዲስ ኣቢ ሰዒድ ኣልኹድሪ ረዲየላሁ ዓንሁ፣ ሓዲስ ኣለና ናይ ኣቢ ሰዒድ እንታይ ዝብል? ናሃ ነቢዩ ሰለላሁ ዓለይሂ ወሰለም ዓን ሰውሚ የውም ልፍጥሪ ወናሕር። ኣነቢ ዓለይሂ ሰላቱ ወሰላም ኣብ ዒድ ልፍጥር ከምኡ ድማ ንዒድ ናሕር ትበሃል ዒድ ኣልኣድሓ፣ ኣብዘን ክልቲኤን ስያም ከልኪሎም እዮም። ናሃ ኢዘን ልታሕሪም ማለት እዩ። ሓራም እዩ ክትጸውም ኣብ መዓልቲ ዒድ። ወሊሓዲስ ዑመር ብን ልኸጣብ ረዲየላሁ ዓንሁ ቃል፣ ሃዛኒ የውማን ነሃ ረሱሉላሂ ሰለላሁ ዓለይሂ ወሰለም ዓን ስያሚሃ። ኣነቢ ዓለይሂ ሰላቱ ወሰላም እዘን ክልተ መዓልታት እዚኣተን ዒድ ልፍጥር ወዒድ ልኣድሓ ከልኪሎም እዮም ይብሉን ሰይድና ዑመር ብን ልኸጣብ። የውመ ፍጥሪኩም ሚን ስያሚኩም ወልየውም ልኣኺሩ ተእኩሉነ ፊሂ ሚን ኑሱኪኩም። እታ ሓንቲ ረመዳን ተጸይሙ 1 ሸዋል ክብል እንከሎ፣ እታ ካልኣይቲ ድማ ሕርዶኹም ሓሪድኩም ዒድ ኣልኣድሓ ትውዕልሉ ኣብኣ እውን ክትጸሙ ሓራም እዩ ይብሉ ማለት እዮም። ወይ ነቢ ዓለይሂ ሰላቱ ወሰላም ዝኸልከልዎ እዩ። ከምኡ እውን ካብቲ ጽሉእ ዝኾነ፣ ሙሓረም እኮ ተዘይኮነ፣ ጽሉእ ዝኾነ ድማ ኣብ ሓጅ ዘየሎ ሰብ እንተ ደኣ ኮይኑ ኣያም ተሽሪቅ ንኽጸውም ጽሉእ እዩ። ኣያም ተሽሪቅ እንታይ ማለት እዩ? እተን ثلاثة أيام بعد يوم النحر፣ ድሕሪ ዒድ ኣልኣድሓ ደለዋ ሰለስተ መዓልቲ፣ እተን ኣያም ናይ ተክቢር፣ እዚኣተን ናብአን ክትጸውም ድማ ጽሉእ እዩ። 11 و12 و13 من ذي الحجة، لقوله صلى الله عليه وسلم፣ ነቢና ሙሓመድ ዓለይሂ ሰላቱ ወሰላም እንታይ ኢሎም? أيام أكل وشرب وذكر الله سبحانه وتعالى። እዚ መዓልቲ እዚ ንመዓልቲ የውም ኣያም ተሽሪቅ ሰብ ዝበልዓሉ፣ ካብቲ ዝሓረዶ ዚክሩላህ ዝገብረሉ መዓልታት ኢሎም። أيام أكل وشرب وذكر الله፣ ዚክር ናይ ረቢ ተክቢር ዝግበረሉ እዩ። እስካብ ሳልስታይ ዒድ ድኸውን ናይ ዒድ ኣልኣድሓ ተክቢር ዝግበረሉ እዩ። እዘን መዓልታት እዚኣተን ምጻም እውን መክሩህ እዩ። ولقوله صلى الله عليه وسلم፣ ኣነቢ ዓለይሂ ሰላቱ ወሰላም እውን እንታይ ኢሎም? يوم عرفة يوم النحر وأيام التشريق عندنا أو عيدنا أهل الإسلام። ዒድ መዓልቲ የውመ ናሕር፣ ከምኡ እውን ወኣያም ተሽሪቅ፣ እተን ሰለስተ መዓልቲ ናይ ዒድ ዘለዋ፣ ናሕኑ ኣህል ልእስላም፣ እቶም ሰብ እስላም ዝኾንና ዒድ ናትና እዩ ኢሎም። وهي أيام أكل وشرب፣ ንበልዓሉ፣ ንሰትየሉ፣ ዚክሩላህ ንገብረሉ እዩ። ورخص في صيامها للمتمتع والقارن፣ ኣብ ሓጅ ዘለዉ ግን ቃርን፣ ድሓጀጀ ወይ ሙተመትዕ ዝሓጀጀ ሰብ፣ እዚኣቶም ሕርዶ እንተ ደኣ ዘይሓረዱ፣ ስያም ገይሮም ክጾሙ ስለ ዘለዎም፣ ንኽጾሙ ነዚኣቶም ፍቁድ እዩ ማለት እዩ። لحديث عائشة وابن عمر قال لم يرخص في أيام التشريق أن يصمن፣ ኣነቢ ዓለይሂ ሰላቱ ወሰላም ስያም ኣብ ኣያም ተሽሪቅ ፍቃድ ኣይሃቡን፣ إلا لمن لم يجد الهدي፣ ሃዲ ዘይብሉ ሰብ እንተ ደኣ ኮይኑ ግን እዚኦም ጥራሕ እዮም ኣነቢ ዓለይሂ ሰላቱ ወሰላም ዘፍቀዱሎም ይብሉ ማለት እዮም። እቶም ሃዲ ዘይብሎም ክጾሙ ስለ ዘለዎም ሰለስተ መዓልቲ ኣብ ሓጅ ወሰብዓትን፣ እተን ሸውዓተ ድማ ምስ ተመለሰ፣ تلك عشرة كاملة ዝበሎ ረቡና ዓዘ ወጀል፣ እዚአን ንዐአን ክብል ተዘይኮይኑ ኣያም ተሽሪቅ ድሕሪ ሰለስተ መዓልቲ ድሕሪ ዒድ ዓረፋ ዘሎ እውን ስያም ክትጸውም ካብቲ መክሩህ ዝኾነ እዩ። ጠይብ፣ እምበኣር ናይ ስያም ወዲእና፣ ወሊላሂ ልሓምድ ወልሚና። ዑለማእ ድዝክርዎ ምስ ናይ ስያም ኣተሓሒዞም ኣብቲ ናይ ኪታብ ናይ ስያም ኣልእዕትካፍ እዩ። ብዛዕባ እዕትካፍ፣ ኣልእዕትካፍ ያ እኽዋን ሕክሙሁ፣ ከምኡ ድማ እንታይ እዩ እቲ ታዕሪፍ ናቱ፣ እንታይ ማለት እዩ እዕትካፍ እንተ ደኣ ኢልካ፣ ኣብ ቋንቋ ናይ ዓረብ ልዙም ማለት እዩ። ኣብ ሓደ ቦታ ከይተንቀሳቐስካ ኣብኡ ኮፍ ክትብል እዕተከፍ ይበሃል ማለት እዩ። ኣብ ሸርዒ ላኪን ልዙም ልሙስሊም ኣልሙመይዝ መስጅደን ሊጣዓትላህ። ኣብ ሸሪዓና ድማ እንታይ ማለት እዩ እንተ ደኣ ተባሂሉ እዕትካፍ፣ ኣብ መስጊድ ኣቲኻ ኮፍ ኢልካ ግዜኻ ኣብ ዒባዳ ጥራሕ ተሕልፈሉ ግዜ እዚኣ ወሲንካያ ዘለኻ እዕትካፍ ይበሃል ማለት እዩ። وهو سنة وقربة إلى الله تعالى፣ ሱና፣ ከምኡ ናብ ረቢ ዘቀራርብ እዩ። ምኽንያቱ ረቡና ዓዘ ወጀል እውን ኣብ ቁርኣን እንታይ ኢሉ? أن طهر بيتي للطائفين والعاكفين والركع السجود። እዚ ኣብ ሱረት ኣልበቀራ 125 ኣያ ዘላ፣ طهر بيتي للطائفين፣ ከምኡ ድማ والعاكفين ኢሉ። ኣልእዕትካፍ እምበኣረይ ከም ዘሎ እዚ ዝገልጽ ይብሉ ማለት እዮም። ገለ ገለ ዑለማ እኮ ካብዚ ተበጊሶም እዮም እዕትካፍ እምበኣረይ ብጀካ ኣብ ሓረም ተዘይኮይኑ ኣብ ካሊእ ኣይከውንን እዩ ዝበሉ እውን ምስዚኣ ኣተሓሒዞም እዮም። ላኪን ኣብ ዝኾነ መሳጊድ እዕትካፍ ትገብር ትኽእል ኢኻ። ምኽንያቱ ኣያ እውን መሽሩዕ ምዃኑ ናይ እዕትካፍ ኣብ ሱረት ኣልበቀራ መበል 187፣ ولا تباشروهن وأنتم عاكفون في المساجد ኢሉ። في المساجد። ኢዘን ኣብ እዕትካፍ ከለኻ፣ ኣብ መስጊድ ከለኻ ጅማዕ ክትገብር ክልኩል እዩ። ኢዘን እዚ እምበኣረይ ወላ ቱባሽሩሁና ወኣንቱም ዓኪፉና ፊል መሳጅድ ድብል ኢዕቲካፍ ኣብ መስጊድ እዩ ዝኸውን ማለት እዩ። ስትና ዓይሻ ረዲየላሁ ዓንሃ ወኣርዳሃ እንታይ ትብል ኣብ ሓዲስ ሰሒሕ ፊ ሪዋየት ልቡኻሪ ወሙስሊም፣ ኣነ ነቢየ ሰለላሁ ዓለይሂ ወሰለም ካነ ያዕተኪፉ ልዓሽረ ልኣዋኺረ ሚን ረመዳን ሓታ ተወፋሁ ላህ። ኣነቢ ዓለይሂ ሰላቱ ወሰላም ደይቋርፅዎ ዝነበሩ ክሳብ ካብዚ ዱንያ እዚ ብሞት ዝፍለዩ ሓደ እንታይ እዩ ነይሩ? ኢዕቲካፍ እዩ ነይሩ። ካነ ያዕተኪፍ ኣልዓሽር ኣልኣዋኽር፣ ኣብተን መጨረሻ ናይ ረመዳን ነቢ ዓለይሂ ሰላቱ ወሰላም ኢዕቲካፍ ገዲፎሞ ኣይፈልጡን። ወኣጅመዐ ኣልሙስሊሙን ዓላ መሽሩዕየቲ፣ ጠብዓን እዚ ኢዕቲካፍ እዚ መሽሩዕ ምዃኑ ኣብ እስልምና ዝተኣዘዘ ምዃኑ ኢጅማዕ ኣህል ልዕልም ኣሎ። ወኣነሁ ሱና፣ ሱና ምዃኑ። ላ የጅቡ ዓላ ልመርእ ኢላ ኣን ዩጅበሁ ዓላ ነፍሲሂ ከኣን የንዙር። ጠብዓን ዋጅብ ኣይኮነን። ዋጅብ ዝኾነሉ ነዝር መብጽዓ እንተ ደኣ ተማባጺዑ ሓደ ሰብ ኣነ ክንድዚአን መዓልቲ ዝኸውን እንተ ደኣ ከምዚ ረኺበ ኢዕቲካፍ ገብር እየ ተኢሉ ዋጅብ ገይርዎ ኣሎ ንነፍሱ ማለት እዩ ባዕሉ። ኣማ ዝኾነ ሰብ ግን ካብ ኢዕቲካፍ ግዴትኡ ኣይኮነን፣ ላኪን እንተ ደኣ ኢዕቲካፍ ገይሩ ሱና ገይሩ ኣሎ፣ ኣጅሪ እውን ይኸስብ ኣሎ ማለት እዩ። ፈሰበተ ሱንየተ ልእዕትካፍ ወመሽሩዕየቱ ብልክታብ ወሱና ወልእጅማዕ፣ ኣብ ቁርኣን ልከሪም፣ ኣብ ሱነት ነቢ ሰለላሁ ዐለይሂ ወሰለም፣ ብእጅማዕ ኣህል ልዕልም እዚ እዕትካፍ እዚ ሱና ምዃኑ ዝተረጋገጸ እዩ። ላኪን እንታይ እዩ እቲ ሸርጢ ናይ እዕትካፍ ከ እንተ ደኣ ኢልካ፣ ኣወለን ኣን የኩነ ልሙዕተኪፍ ሙስሊመን ሙመይዘን ዓቂለን፣ ሓደ ዓቃል ዝኾነ ኣስላማይ ዝኾነ ኣብ መስጊድ ኣትዩ እዕትካፍ ክገብር ይኽእል እዩ። ኣመ ልብሉቕ ወዝኩርያ ወይ ወዲ ተባዕታይ ጥራሕ ክኸውን ኣለዎ እውን ኣይበሃልን እዩ። ወይ እውን ደይባለቐ እውን ክኣቱ ኣይክእልን እዩ እዕትካፍ ኣይንብልና። እዚኣቶም እውን ሰሒሕ እዩ ናታቶም እዕትካፍ። እዘን እንተ ደኣ ዓቃል ሰብ ኣስላማይ ኣብ ረመዳን ኣብቲ ዓሽር ኣዋኽር ኣትየ መስጊድ ኮፍ ኢለ ቁርኣነይ ክቐርእ ዚክሩላህ ክገብር እየ ኣይወፅእን እየ እንተ ደኣ ኢሉ ካብ መስጊድ 10 መዓልቲ ዝኣክል እዕትካፍ ክገብር ተፈሩቕ ኻላስ ኩሉ ናይ ኣዱንያ ገዲፉ ዒባድኡ ጥራሕ ክገብር እዚ ሓደ ካብቲ ሱና ዝኾነ እዩ። ከምኡ ካብቲ ክማላእ ዘለዎ ኣንያ እዩ። ንያ እውን ሓደ ካብቲ ሸርጢ እዩ ማለት እዩ። ልሽሩጥ ኣሰሓ ሊቀውሊሂ ሰለላሁ ዐለይሂ ወሰለም ኢነመ ልኣዕማሉ ብንያት፣ ዝኾነ ይኹን ስራሕ ኣብ ቅድሚ ረቢ ተቐባልነት ዝረክብ ብምንታይ እዩ? ብንያ እዩ ማለት እዩ። ፈየንዊ ልሙዕተክፍ ልዙመ ሙዕተከፊሂ ቁርበተን ሊላህ፣ መስጊድ ተኣቱ ኻላስ ኣነ ሕጂ ዘን ሰዓታት እዚኣተን ወይ ዘን መዓልታት እዚኣተን ካብዛ መስጊድ ኣይወፅእን እየ፣ ሰላት ሌል ይሰግድ፣ ፈርደይ ምስ ጀማዓይ ይሰግድ፣ ቁርኣነይ ይቐርእ፣ ዝኾነ ይኹን ሕማቕ ስራሓት እውን ምስ ዝኾነ ይኹን ሰባት እውን ኣይራኸብን፣ ሊላህ ኢለ ያዕኒ ኣብዛ መስጊድ እዚኣ እዕትካፍ ክገብር እየ እንተ ደኣ ኢሉ እዚ ሱና እዩ ማለት እዩ። ጠብዓን ኣልእዕትካፍ ኣን የኩነ ልእዕትካፉ ፊል መስጂድ፣ ኣብ መስጊድ እዩ ዝኸውን እዕትካፍ። ወኣንቱም ዓኪፉና ፊል መሳጅድ እዩ ዝበለ ረቡና ዓዘ ወጀል። ኢዘን እዕትካፍ ኣብ መስጊድ ክኸውን ኣለዎ ማለት እዩ። ወሊፍዕሊሂ ሰለላሁ ዐለይሂ ወሰለም ካነ ያዕተኪፉ ፊል መስጂድ፣ እዕትካፍ ክገብሩ ተኾይኖም ነቢ ዐለይሂ ሰላቱ ወሰላም ኣብ መስጊድ እዮም እዕትካፍ ዝገብሩ ነይሮም። ወለም ዩንቀል ዓንሁ ኣነሁ እዕተከፈ ፊ ገይሪሂ፣ ብጀካ ኣብ መስጊድ ኣብ ካሊእ ከም ዝገበሩ ዘረጋግጽ የብልናን ማለት እዩ። ከምኡ እውን ኣን የኩነ ልመስጅዱ ለዚ ያዕተኪፉ ፊሂ ቱቃሙ ፊሂ ሰላት ልጀማዓ፣ እቲ እዕትካፍ ትገብረሉ ሲ ሰላት ልጀማዓ ሓሙሽተ ወቕቲ ዝስገደሉ ክኸውን ኣለዎ ይብሉ። ወዛሊከ ኢዛ ካነት ሙደቱ ልእዕትካፍ ተተኸለሉሃ ሰላት መፍሩዳ፣ እንተ ደኣ ክልተ መዓልቲ ሰለስተ መዓልቲ እንተ ደኣ እዕትካፍ ክትገብር ኮይንካ ፈርዲ ሰላት ስለ ዘሎ እቲ ፈርዲ ሰላት ንዑ እንዳወፀኻ ሰጊድካ ክትምለስ እንተ ደኣ ኮይንካ ላ እታ መስጊድ ትሰግደላ ጀማዓ ትሰግዱላ ንዓም መስጊድ እያ፣ ላኪን ደይስገዳ እንድሕር ኮይኑ ግን ኣብኡ እዕትካፍ ክትገብር የብልካን። ኣብቲ ጀማዓ ዝስገደሉ ኣብኡ ክትገብር ኣለካ። ላኪን ጀማዓ ዋጅብ ዘይኮኖም ጓል ኣንስተይቲ እንተ ደኣ ኮይና ግን እዕትካፍ ክትገብር ትኽእል እያ ማለት እዩ። ሊኣኑ ሰላት ልጀማዓ ንደቂ ኣንስትዮ ዋጅብ ስለ ዘይኮነ ማለት እዩ። ከምኡ እውን እቲ ዝበለጸ ሰላት ጀማዓ ጥራሕ ዘይኮነ ጁምዓ እውን ዝስገደሉ ክኸውን ከሎ ድማ እዚ እውን እቲ ዝበለጸ እዩ። ወላኪን ሸርጢ እኮ ተዘይተባሃለ ዝበለጸ፣ ምኽንያቱ ጅምዓት ስለ ዘይስገድ ኣታ መስጊድ ኣብታ ሓደ ኸይድካ ትወፅእ ነቲ እዕትካፍካ የጓድለልካ ስለ ዘሎ ጅምዓትን ጀማዓን ዝስገደሉ መስጊድ እንተ ደኣ ኮይኑ ኣብኡ እዩ እዕትካፍ እቲ ዝበለጸ። ከምኡ እውን እዕትካፍ ዝገብር ሰብ ሓደሱል ኣክበር ክህልዎ የብሉን፣ ጀናባ ክህልዎ የብሉን። ኣጋጣሚ እውን እዕትካፍ ገይሩ ከሎ ጀናባ ተኾይኑ ወፂኡ ተሓፂቡ ክምለስ ኣለዎ። ምኽንያቱ እዕትካፍ ከለኻ ኣብ መስጊድ ኮፍ ጀናባ ከለኻ ንእዕትካፍ ኢልካ ኣብ መስጊድ ኮፍ ኣይበሃልን እዩ። ኣመ ስያም ፈለይሳ ብሸርጥ። ገለ ገለ ዑለማ እዕትካፍ ዝገብር ሰብ እንተ ደኣ ኮይኑ ናይ ግድን ድማ ጸዋማይ ክኸውን ኣለዎ ዝብል ኣሎ። ላኪን ኣብ ኣሓዲስ እንተ ደኣ ርኢኻዮ ምስ ስያም ዝተተሓዘ ኣይኮነን እዚ እዕትካፍ እዚ። ነዓም ነቢ ዓለይሂ ሰላቱ ወሰላም ኣብ ዓሽር ኣልኣዋኽር እዕትካፍ ይገብሩ ነይሮም። ላኪን ስያም ወላ እውን እንተ ደኣ ዘይኮይንካ እዕትካፍ ክትገብር ትኽእል ኢኻ። ነዚ ድማ መርትዖ ካበይ ወሲዶሞ? ሰይድና ዑመር ረዲየላሁ ዓንሁ ያ ረሱለላህ ኢልዎም፣ ኢኒ ነዘርቱ ፊል ጃሂልያ ኣን ኣዕተኪፋ ለይለተን ፊል መስጂድ ልሓራም። ኣነ ስኒ ኣብ ጃሂልያ እንከለና ቅድሚ እስልምና ኣብዛ ቤቱላህ ኣልሓራም ስኒ እዕትካፍ ክገብር እየ ሓደ ለይቲ ኢለ ንያ ገይረ ነይረ ምስ በሎም፣ ፈቃለ ኣውፊ ብነዝሪክ፣ እሞ እቲ ቃል ዝኣተኻዮ ፈጽሞ ኢኻ ኢሎሞ። እዘን ሰይድና ዑመር ኣብ ለይቲ እዮም ኢሎም፣ ስያም ኣይኮነን ነይሩ ማለት እዩ። ብደይ ስያም እዕትካፍ ከም ዝገበሩ እዩ ዘረድእ ማለት እዩ። ፈለው ካነ ሰውሙ ሸርጠን ለማ ሰሐ እዕትካፉ ፊሌል፣ ኣብ ለይቲ ኣይከውንን እዩ ምበልዎ ነይሮም። ሊኣነሁ ላ ስያማ ፊሂ ወሊኣነሁማ ዒባደታን ሙንፈሲላን። እቲ እዕትካፍ እቲ ስያምን ኩሉ በበይኑ እዩ። ስያም ንበይኑ እዩ፣ እዕትካፍ ንበይኑ እዩ። እዕትካፍ ክትገብር እንተኾይንካ ኣብ መስጊድ ኣቲኻ ወላ ኣብ ዘይ ረመዳን እውን እንተኾይኑ 3 መዓልቲ 10 መዓልቲ እዕትካፍ ክገብር እየ ኣይወፅን እየ ተልካ ብቑዕ እዩ ማለት እዩ። ከምኡ እውን ዘማን ኣልእዕትካፍ ወሙስተሓባቲሂ ወማ ዩባሕ ሊልሙዕተክፍ፣ እንታይ እቲ ወቕቲ ኸ ዝበለፀ ንዝብል፣ ኣልሙክሱ ፊል መስጂድ ሚቅዳረን ሚነ ዘመን፣ ዝኾነ ውሱን ግዜ እዚኣ ናይ እዕትካፍ ግዜኣ ክትብል ትኽእል ኢኻ። ፈለው ለም የቃዕ ኣልሙክሱ ፊል መስጂድ ለም የንዓቂድ ኣልእዕትካፍ። ጠብዓን ኣብ መስጊድ ይኸውን ደሎ፣ መስጊድ ኣቲኻ እዛ ሰዓት እዚኣ እዕትካፍ ክገብር እየ እንተ ደኣ ኢልካ እዕትካፍ ኣጅር ኣለካ ማለት እዩ። ጠብዓን ኣቀል ሙደት ልእዕትካፍ ኪላፍ በይነ ልዑለማ። ክንዲኣ እታ ዝወሓደት ድብል ገሊኦም ዑለማ ብዝወሓደ ሓደ ለይትን ሓደ ቀትርን ከተብላ እዕትካፍ ክትገብር ኣለካ ይብሉ። ገሊኦም ድማ ላ ወላ ያዕኒ ውሱን ሰዓታት እውን ኣነ ብእዕትካፍ ኢልካ ንያ እንተ ደኣ ጌርካ ይኸውን እዩ ይብሉ ማለት እዮም። ጠብዓን እቲ ኣፍደል እዕትካፍ እቲ ወቕቱ እውን እቲ ግዜኡን 10 መዓልቲ ናይ ዓሽር ኣዋኽር ክኸውን ከሎ እቲ ዝበለጸ እዩ ማለት እዩ። ሊሓዲስ ዓኢሻ ሳብቅ፣ ስትና ዓኢሻ ከምቲ ዝበልኦ ኣነቢ ሰለላሁ ዐለይሂ ወሰለም ካነ ያዕተኪፉ ልዓሽር ኣዋኽር ሚን ረመዳን ሓታ ተወፋሁ ላህ። ካብዚ ዱንያ ክሳብ ዝፍለዩ ኣነቢ ዓለይሂ ሰላቱ ወሰላም 10 መዓልቲ እዕትካፍ ይገብሩ ነይሮም። ዓሽሩ ኣዋኽር ድማ እተን ናይ መጨረሻ ናይ ረመዳን። እዘን እዕትካፍ ሱና ዝኾነ እዩ። ካብቲ ፍትው ዝኾነ ኣጅሪ ዘለዎ እዩ። ምኽንያቱ ኣብ ቁርኣን ይኹን ኣብ ሱና ናይ ነቢ ሰለላሁ ዐለይሂ ወሰለም ኣብ ፍዕል ናይ ነቢና ሙሓመድ ዓለይሂ ሰላቱ ወሰላም ተግባር ናይ ረሱል እውን ዝገብርዎ ዝነበሩ እዮም። ጠብዓን ሙስተሓብ ዝኾነ ኣብ እዕትካፍ እንታይ ኣሎ እንተ ደኣ ኢልና፣ ሙስተሓብ ጠብዓን ፍልይ ኢልካ ካብ ሰብ ብዙሕ ዘረባ ዘይብሉ ዒባዳኻ ቁርኣንካ ትቐርኣሉ ክኸውን እንከሎ ዝተፈትወ ማለት እዩ። ዝያራ ሰብ ተመጺኡካ እውን ኣዕሊልካ ከተፋንዎም ትኽእል ኢኻ ማለት እዩ። ከምኡ እውን ብዘይ ኣድላይ ዘይኮነ ነገር እውን ካብ መስጊድ ክትወጽእ የብልካን። ላኪን ደሩሪ ሓደ ጉዳይ ተረኺቡካ እውን ወይ ጀናዛ ሰላት ክትሰግድ ኢልካ ድዩ ወይ ንሓደ ነገር ኣግድን ኮይኑ ካብ ወጺኻ ክትምለስ ትኽእል ኢኻ ማለት እዩ። እዕትካፍ ዓሽር ኣዋኽር እዕትካፍ ክገብር እየ እንተ ደኣ ኢልካ፣ ተን ጽባሕ እዩ 10 ዓሽር ኣዋኽር ክበሃል ከሎ ምስ ኣተኻ ክሳብ ቁሩብ ለይለት ረመዳን ጽባሕ እዩ ዒድ ክሳብ ዝበሃል ኣብ መስጊድ ትጸንሕ ማለት እዩ። ብድሕሪኡ ዒድ እዩ ጽባሕ ምስ ተባሃለ ካብቲ እዕትካፍ ዘለኻዮ ትወጽእ ማለት እዩ። ኢዘን እዕትካፍ ሙስተሓብ ዝኾነ ፍቱው ዝኾነ እዩ። እንተ ደኣ ሓደ ሰብ ዕድል ረኺቡ እውን ብዝወሓደ እቲ ሱና ናይ ረሱል ተጠቒሱ ዘሎ ኣብ ዕድሜኻ ሓደ ግዜ እውን ከተተግብሮ እውን እቲ ዝተፈተወ እዩ። ረቢ ካብቶም ናብ ቅኑዕ ስራሕን ነቢ ዓለይሂ ሰላቱ ወሰላም ዝገበርዎን ናብኡ ክንውዕልን ክንትግብርን ረቢ ይወፍቐና። እዚ እዕትካፍ እዚ ድማኒ እሕያእ ክንገብረሉ፣ ከምኡ ድማኒ ሰባት እውን ክፈልጥዎ፣ እቲ ሽሩጥ እውን ናቱ እንታይ እዩ ዝብል እዕትካፍ፣ እታ ኣብ ቁርኣን ክንቀርእ እንከለና፣ ወላ ቱባሽሩሁና ወኣንቱም ዓኪፉና ፊል መስጅድ ክብል ከሎ ኣብ ሱረት ኣልበቀራ ዘሎ፣ ወጣሂር በይትያ ሊጣኢፊና والركع أن طهر بيتي للطائفين والعاكفين ድብል ዘሎ፣ والركع السجود ኣብ ሱረት ኣልበቀራ መበል 125 ኣያ ዘሎ፣ እቲ እዕትካፍ እንታይ ምዃኑ ክንፈልጦን ረቢ ተወፊቑካ ድማ ኣብ ተግባር ከተውዕሎን፣ እዚ እቲ ፍቱው ዝኾነ እዩ። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد.